ኦኬ፣ ሕጂ ኸ ኢመርጂን ጃንክሽን ቱ ተርን ራይት ክንርኢ ኢና። ሌፍት ክንርኢ ኢና፣ ራይት ክንርኢ ኢና ሕጂ ኸ ማለት እዩ። እዚኣ ጂ ጃንክሽን እያ። ክሮስ ሮድ ከዓ ክትከውን ትኽእል እያ፣ ከም ናይ ዓንተቦይ፣ ወይ ከዓ ትራፊክ ላይት ከማን ክኸውን ይኽእል እዩ። ሕጂ እዚ ግን ብጊግቦይ ደለዎ ኢና ንርኢ ዘለና። ካብ ሳይድ ሮድ ናብ ሜይን ሮድ ንሕወስ ኣለና ማለት እዩ። ካብ ማይኖር ቱ ሜጀር ሮድ ንኣቱ ኣለና ማለት እዩ። ሕጂ እንታይ ኢና ንገብር? ኩሉ ግዜ ኣይደንቲፋይ ዘ ጃንክሽን። እቲ ጽርግያ ከመይ እዩ? እንታይ ይመስል? እታ ጃንክሽን ከመይ እያ? ናሮ ድዩ ቢዚ ድዩ ንርኢ ማለት እዩ። ካብኡ ሽዑ እንታይ ንገብር? MSPSO እንታይ ንገብር? ሰንተር ሚሮር፣ ራይት ሚሮር። ሕጂ ሰንተር ሚሮር፣ ራይት ሚሮር ንገብር፣ ምክንያቱ ራይት ንጥዎ ኣለና ማለት እዩ። ሽዑ ሲግናል ራይት ንገብር። ሕጂ ካባይ ንገብር? ከባቢ 35 ክሳብ 40 ማለት እዩ። ቁሩብ ቅድም ኢልና ንገብር ማለት እዩ። ምክንያቱ ድሕሪና ዘለዉ ቦታ ረኺቦም ንኽሓልፉ በዚ ሌፍት ማለት እዩ። ኣቐዲምና ንነግሮም፣ ሽዑ ላይን ክቕይሩ ይኽእሉ ኢና። ኣብነት እዚ ክልተ ላይን እንተኾይኑ፣ ኣብዚ ክልተ ላይን ስፕሊት ተኾይኑ፣ ኣብ ሲግናል ምስ ገበርካ፣ እሶም ከዓ ንድሕሪኻ ጥውዩ ማለት እዩ። ሕጂ ኣቐዲምካ ትነግሮም፣ ቦትኦም ይሕዙ። ካብኡ ፖዚሽን ናበይና ንቐርብ? ኩሉ ግዜ ራይት ኮይና ንራይት፣ ሌፍት ኦፍ ዘ ሰንተር። ካብዚ ማእከል ጸኒሕና ናብዚ ገጽና ንጽጋዕ ማለት እዩ። ካብኡ ስፒድና ሽዑ ከምኡ ማለት እዩ። ሕጂ ክሎዝ ጃንክሽን እያ፣ ግድን ደው ክንብል ናብዚ ጊቭዌይ ማለት እዩ። ሽዑ ስፒድ ሞር ብሬክ ሒዝና ሽዑ ክላች ዳውን ቀዳማይ ኢና ደው ንብል ኣብዚኣ ጊቭዌይ። መኪና ጫፋ ኣብዚኣ ደው ክትብል ኣለዋ፣ ከምዚኣ ክትብል ኣለዋ መኪና። ሕጂ እታ ሪፈረንስ እያ፣ እዘን ላይን እዚአን፣ እዘን ብሮክን ላይን ኣንደርኒዝ ናይቲ ራይት ሚሮር ክኸውን ኣለዎ፣ ኣብ ታሕቲ ክኸውን ኣለዎ፣ ኣብ ትሕቲኡ ክረኣየና ኣለዎ። ማዕሪኡ ምስኡ ትሕቲኡ ክመስል ኣለዎ። ካብኡ ሽዑ ኤጅ ፎርዋርድ እናገበርና ንኸይድ፣ ፒፕ ኤንድ ክሪፕ ማለት እዩ። ክላች ኮንትሮል ጌርና ሕጂ ደው ምስ በልና ክላች ሓፍ ነብላ ቁሩብ፣ ባይቲንግ ፖይንት ረኽባ፣ ብሬክ ፍንው ኣቢልና ሽዑ በታ ክላች ጥራይ ንቆጻጸራ ማለት እዩ። ሕጂ እንዳቐረብና እንዳተቐልቀልና ንኸይድ፣ እንዳቐረብና ክላች ጌርና ኣፕ ኤንድ ዳውን፣ ኣፕ ኤንድ ዳውን እናገበርና ፒፕ ኤንድ ክሪፕ እንዳተቐልቀልና ንኸይድ ማለት እዩ። ሕጂ ራይት ኢና ንጥዎ ዘለና። ሕጂ ብክልቲኡ ሳይድ ጽልዋ ኣለና። በዚ ዝመጽ ኣሎ ቀዳማይ፣ በዚ ከዓ ድመጹ ኣለዉ። ሞር ዳንጀር ሕጂ በዚ ድመጹ እዮም ዳንጀር ንዓና። ምኽንያቱ ካብዚ ክሮስ ጌርና ናብዚ ስለ ንሰግር ዘለና፣ ሕጂ እዚኦም ሞር ርሑቕ ክህልዉ ኣለዎም። እዚኦም፣ እዚኣ ዳሕና ንእሽተይ ስለ ዝኾነት ርሑቕ ዝበለት ኮይና ስግር ክንብላ ንኽእል ኢና። ግን ሞር ክስታይ ክንጥንቀቕ ኣለና ማለት እዩ። ሽዑ ኣብዚ ካብ ፓርክ መካይን እንተልየን ሕጂ ግድን ኤጅ ፎርወርድ እንዳቐረብና ፒፕ ኤንድ ክሪፕ ንቐርብ ማለት እዩ። እንዳቐረብና እንዳቐረብና ንኸይድ፣ ቅርብ ኢልና ኣብዚ ሽዑ ንውስን። ሕጂ በዚ ርሑቕ ተተልያ መኪና ሞር ርሑቕ ተኾይና ወይ ቀስ ኢላ ተልያ ንሰግር። እንድሕሪ ርሑቕ ኣላ ትጎይ ኣላ ግን ስፒድ ተልዋ ግድን ደው ንብል። ምኽንያቱ ንሕና ካብ ዜሮ ሰጊርና ክሳብ ስፒድ ንውስኽ ኦረዲ ክተርክበና እያ። ሕጂ ዝኾነ ድራይቨር ተዳዝሒልናዮም ወይ ከዓ ስሎው ተጌርናዮም ኣብ ፈተና ሲሪየስ ፎልት እያ ተትርፈና ትኽእል እያ። ሕጂ ኩሉ ግዜ እዚኣ ሜክ ሹር ክንከውን ኣለና። ዝኾነ ነገር ከነዝሕሎም ከም ዘይብልና ርሑቕ ከም ዘለዎ ክንፈልጥ ኣለና ማለት እዩ። ሽዑ እንዳቐረብና እንዳቐረብና ኤጅ ፎርዋርድ ፒፕ ኤንድ ክሪፕ እናገበርና ምስ ኣብዚኣ ንበጽሕ፣ ስግር ምስ በልና ሽዑ ሰንተር ሚሮር ራይት ሚሮር ጌርና ትኽ ምስ በልና ንኸይድ። ሕጂ ዝኾነ ፔደስትሪያን ኣብ ዘልዮም ዝሰግሩ ኸዓ ዕድል ክንህቦም ኣለና። ሕጂ ደው ንብል፣ ኣይ ኮንታክት ንገብር፣ ስቕ እንተ ኢሎም ተጸቢዮምና ንሰግር፣ እንተ ክሰግሩ ጀሚሮም ከዓ ንጽበዮም ማለት እዩ። ሕጂ ኩሉ ግዜ ንክልቲኡ ሳይድ ንርኢ ማለት እዩ። ኦኬ፣ እዚኣ ትመስል ፕራክቲካል ከዓ ክንርኢ ኢና። እንደ ሶ እቲ ኦፕን ጃንክሽን እንተኮይና ካብዚ ንውስን ማለት እዩ። ኩሉ ዝረኣየና እንተኮይኑ ካብዚ ወሲና ደው ከይበልና ክንከይድ ንኽእል ኢና። እንድሕር ክሊር ኮይኑ ብካልኣይ ጌርና ዝሒልና ኣብዚ ክላች ጌርና ካልኣይ ቀይርና ዝሕል ኢልና ንሰግር ማለት እዩ። ሽዑ ትኽ ምስ በልና ጋዝ ወሲና ሳልሳይና። ሕጂ ኩሉ ግዜ ሓድሽ ጽርግያ ክንኣቱ ከለና እንታይ ክንገብር ኣለና? ሳይን ቼንጅ፣ ዝኾነ ሳይን፣ ሜይቢ ስፒድ ሊሚት ክኸውን፣ ሜይቢ ናይቲ ሮድ ስትራክቸር፣ ሜይቢ እቲ ጃንክሽን በዚ ክህሉ ይኽእል፣ ወይ ሜይቢ ደድ ኢንድ ክኸውን ይኽእል፣ በዚ ሳይን ንርኢ ማለት እዩ። ኩሉ ነገር ማለት እዩ። ሕጂ ሜይቢ ራውንድ ኣባውት ክህሉ ይኽእል፣ ስግር ምስ በልካ በዚ ዝኾነ ሳይን ክንርኢ ኣለና ኣብዚ ማለት እዩ። ሕጂ እዚኣ ትመስል ፕራክቲካል ካብ ሞር ክንሰርሓላ ኢና፣ ሞር ክንሪኣ ኢና።